On the dusty battlefields of Sudan's Blue Nile State, near the strategic Grand Ethiopian Renaissance Dam, GERD, unconfirmed but explosive reports claim a 640-strong Egyptian army battalion is now encircled by Rapid Support Forces, RSF fighters and their allies. The very possibility of an entire Egyptian combat unit operating hundreds of miles inside sovereign Sudanese territory has blown the lid off Cairo's carefully crafted neutral mediator narrative. ካሪቢ ብሬቶች ሲል የከፈተው ወታደራዊ ካምፕ ከባድ ጥቃት ተሰነዘረበት። በድሮን እና በእግረኛ ሰራዊት በተከፈተው ጥቃት ሰልጣኝ ወታደሮች መበተናቸውም ተሰምቷል። መንግስት ጥቃቱን ለመከላከል በሚል የኦሮሚያ ሚሊሻን በመከላከያ ዩኒፎርም አዝምቶ እንደነበርም ታውቋል። ውጊያው ለ3 ቀናት የተካሄደ ነውም ተብሏል። ኢትዮ ፎረም ከታማኝ ምንጮቹ ባገኘው መረጃ ላይ ተመስርቶ አስቀድሞ የሰራው ዘገባና በኋላም እንደ ሮይተርስ ባሉ ዓለም አቀፍ የመገናኛ ብዙሃን በሳተላይት ማስረጃዎች ጭምር የተጋለጠው በቤንሻንጉል ጉሙዝ ክልል ሚንጊ ወረዳ የተከፈተው ወታደራዊ ካምፕ አነጋጋሪ ሆኖ መከረሙ አይዘነጋም። አሁን የተሰማው ዜና ደግሞ በዚህ በመሐመድ ቢን ዛይድ መመሪያና የገንዘብ ድጋፍ በተቋቋመው በኢትዮጵያ ሉዓላዊ ግዛት ውስጥ በሚገኘው ወታደራዊ ካምፕ ላይ ከሱዳን የገባ ኃይል ጥቃት መሰንዘሩንና ከባድ ጉዳት ማድረሱን የሚገልጽ ነው። On the dusty battlefields of Sudan's Blue Nile State, near the strategic Grand Ethiopian Renaissance Dam, GERD, unconfirmed but explosive reports claim a 640-strong Egyptian army battalion is now encircled by Rapid Support Forces, RSF fighters and their allies. The very possibility of an entire Egyptian combat unit operating hundreds of miles inside sovereign Sudanese territory has blown the lid off Cairo's carefully crafted neutral mediator narrative. This is not an isolated incident. This battalion is the visible tip of a massive dark iceberg. It is living proof that Egypt is no longer a bystander in Sudan's civil war. It is a full-scale belligerent, waging a covert campaign to save በሩት ካሪቢ ብሬቶች ሲል የከፈተው ወታደራዊ ካምፕ ከባድ ጥቃት ተሰነዘረበት። በድሮን እና በእግረኛ ሰራዊት በተከፈተው ጥቃት ሰልጣኝ ወታደሮች መበተናቸውም ተሰምቷል። መንግስት ጥቃቱን ለመከላከል በሚል የኦሮሚያ ሚሊሻን በመከላከያ ዩኒፎርም አዝምቶ እንደነበርም ታውቋል። ውጊያው ለ3 ቀናት የተካሄደ ነውም ተብሏል። ኢትዮ ፎረም ከታማኝ ምንጮቹ ባገኘው መረጃ ላይ ተመስርቶ አስቀድሞ የሰራው ዘገባና በኋላም እንደ ሮይተርስ ባሉ ዓለም አቀፍ የመገናኛ ብዙሃን በሳተላይት ማስረጃዎች ጭምር የተጋለጠው በቤንሻንጉል ጉሙዝ ክልል ሚንጊ ወረዳ የተከፈተው ወታደራዊ ካምፕ አነጋጋሪ ሆኖ መከረሙ አይዘነጋም። አሁን የተሰማው ዜና ደግሞ በዚህ በመሐመድ ቢን ዛይድ መመሪያና የገንዘብ ድጋፍ በተቋቋመው በኢትዮጵያ ሉዓላዊ ግዛት ውስጥ በሚገኘው ወታደራዊ ካምፕ ላይ ከሱዳን የገባ ኃይል ጥቃት መሰንዘሩንና ከባድ ጉዳት ማድረሱን የሚገልጽ ነው። ወታደራዊ ካምፑን ሕጂ እዚ ክልተ ሪፖርት ዝበኩም ዘለኹ ብብዙሕ መንገዲ ኣገዳሲ ሓበሬታ ይወፅእ ስለ ዘሎ እዩ። መጀመርያ ኣብዘን ቀረባ ሰዓታት ወፂኡ ዘሎ ሪፖርት እንድሕሪና ካብ እትይልዎ ጥራይ ዘይኮነ ሓደ ናይ ብሉምበርግ ሪፖርት ከም ዘውፅኦ ቨሪ ኢንትረስቲንግ ሓበሬታ ማለት እዩ። እንታይ ዝብል ወፂኡ ለመስለኩም ሓደ ካብቲ ብብዙሕ እዋን እውን ንዘልዮ ንፅበዮ ዝነበርና ኢና ኤክስክሉሲቭ the Ethiopian army base covertly supporting Sudan's RSF እስትሪዎ ዘለኹም ኣብ ብሉምበርግ እውን ወፂኡ ነይሩ ማለት እዩ እቲ ኣርቲክል where was that source again ab kilta salasa sala duwasa tana bloomberg paid article sala ዝኾነት ክንረኽባ ይካልናን ግን ብዙሓት ኤርትራውያን ድማ ኣብ ተፈላለየ ቦታ የውፅኡ ኣለው። ከም ትሪእዎ ዘለኹም ኣብቲ ጀኖሳይድ ዝካየድ ዝነበረ ኢትዮጵያ ኣብኡ ኢዳ ሓዊሳ ከም ዝነበረት ነዳዓ መሰረዕ ዝኣክል ቤዝ ሂባ ትሕግዝ ከም ዘላ እዩ ዝንገር ዘሎ። ብሳተላይት ኢሜጅስ ድማ ኣብዚ ኣሶሳ ዝበሃል satellite imagery collected since December reveals a base at Asosa connected to UAE supply lines facilitating the rapid support forces. ስለዚህ ነዳዓ መሰረዕ በዚ መንገዲ እዚ ብኢማራት እናተደገፈት ኢትዮጵያ ኣብ ናታ ዓዲ ቤዝ ገይራትሎም ከም ዘላ እዚ ድማ ናይ ድሮን ቤዝ ከምኡ ድማ ናይ መዓለሚ ቤዝ ተገይሩ ከም ዘሎ ዝንገር ዘሎ። እዚ ድማ ኮንክሪት ጭቡጥ ዝኾነ ርጉእ ዝኾነ ጭብጢ እናሓዙ እዮም ዝቐርቡ ዘለው። ምክንያቱ you cannot argue against satellite images ነዚ ዝርአ ዘሎ ቦታታት ናይ ወርቂ መዕደኒ ዲኻ ክትብሎ ወላ ኣቡ ካልእ ገብር ነይረ ክትብል ኣይትኽእልን ኢኻ። ምክንያቱ ንፁር ዝኾነ ስእልታት ሒዞም ስለ ዝማጎትካ ዘለው ነቲ ምንቅስቃሳት ድማ ንነዊሕ እዋን ርዮም ዘቕርብዎ እዩ። ስለዚ ኣብይ ኣሕመድ ኣብቲ ኩናት ክሳዕ ክንደይ ኢዱ ኢትዩ ከም ዘሎ በቲ ሓደ ዝተረጋገፀና ኮነ ይመፃል። ሮይተርስ ኣውፅዎ ነይሩ። ሕጂ ድማ ብክልተ ሰለስተ ዓበይቲ ሚድያታት ወፂኡ ኣሎ። this is a very very important ወይ ከዓ ቦምብ ሼል ይብልዎ ኣብይ ኣሕመድ ኣብ ኩናት ናይ ሱዳን ኢዱ ኢትዩ ኣሎ ዝብል ዝነበረ ዘረባ ቴዎሪ ዘይኮነ ተግባራዊ ኮይኑ ኣሎ። ኢማራት ብመንገዲ ኢትዮጵያ ጌራ ትሰርሖ ዘላ ዝበሃል ዘሎ ድማ ርጉፅ ኮይኑ ኣሎ።
ኪኑዝ ወፀ ሳተላይት ኢሜጅስ እውን ኣብዚ ካብኡ ንላዕሊ ዝቐፀለ ምዃኑን ካልኦት ዝገልፅዎ ዘለውን ከረየኩም እየ ስለዚ እንታይ ዝበሃል ዘሎ ሳተላይት ኢሜጅስ obtained from Analytica obtained and analyzed by ማለት confirms what I reported months ago. The technical vehicles and containers thought to be sent to RSF in Sudan are actually being stockpiled at ADF base in Asosa, Benshangul region. كلهم እቶም ናብ ዳዕ መሰሪዕ ዝኸዱ ኣፅዋር ብሶማሊላንድ ገይሮም መፅኦም ወይ እውን ብነፈርቲ ናይ ኢማራት መፅኦም ኣብ ኤርፖርታት ናይ ኢትዮጵያ ወሪዶም ኣብዚ ኣሶሳ ዝበሃል ብሰራዊት ናይ ኢትዮጵያ ኣብ ቦትኦም ኣትዩ ሽዑ ብመንገዲ ደቡብ ሱዳን ጌርካ ዲኻ ብካልእ ጌርካ ነቲ ኣፅዋር ናብ ዳዕ መሰሪዕ ከም ዘብፅሕዎ ዝነበሩ ከም ዝተረጋገፀ እዩ ዝንገር ዘሎ ስለዚ ኣጋይን ብኩሉ መንገዲ ዝረጋገፅ ዘሎ እዩ ካልእ ተወሳኺ ሓበሬታ እውን ኣብዚ እንታይ ይብላ ኣሎ ኢትዮጵያን ኤርላይንስ ብዙሕ ግዜ ምንቅስቃሳት ካብ ናይ ጫድ ርእሲ ከተማ ናብዚ ኣሶሳ ዝበሃል ክሳብ 1200 ወተሃደራት 150 ክንደይ ግዜ ኢች ኤርክራፍት ኮንፊገር ክንደይ ፍላይትስ ገይሮም እዮም ዝብሉ ዘሎ መሲልኩም I don't know 1200 ዝኾኑ ወተሃደራት በተን ነፈርቲ ድማ ክሳብ 154 ኩርሱ ዘለውን ክኾና ከለዋ ክንምንታይ ግዜ ከም ተመላለሳ እዮም ዝነግሩ ዘለዉ ክሳብ 1200 ዝኾኑ ወተሃደራት ካብ ጫድ ናብ በአዲስ አበባ ገይሮም ናብ ኣሶሳ ከም ዝመፁን በኣሶሳ ጌርካ ድማ ንምንታይ ምግባር እዩ ኣብቲ ብሉ ናይል ዝበሃል ናይ ኩርሙክስ ዝበሃል ዝነበረ ድፋዕ ናብኡ ዝገበርዎ መጥቃዕቲ ክንምንታይ ኮኦርዲኔትድ ከም ዝነበረ ኣጋይን ኢትዮጵያ ኣብዚ እውን ክሳዕ ክንደይ ኣብቲ ኩናት ናይ ሱዳን ኢዳ እትያ ከም ዘላ እዩ ዝንገር ዘሎ ስለዚ ኣጋይን ኩሉ ዝደማምርዎ ካብ ዝተፈላለዩ ምንጭታት ዝመፅእ ዘሎ እቲ ሓበሬታ ግን ኣብ ሓንቲ ቦታ እዩ ዘረጋግፀልና ዘሎ ብልጽግና ብነፈርቱ ይኹን ብመሬቱ ብሰራዊቱ ብስለዩ ብኩሉ መንገዲ ኣብ ኩናት ናይ ሱዳን ንዳዕ መሰሪዕ ንምድሓን ይጓየ ከም ዘሎ ኢና ንግር ዘለና ብትእዛዝን ብስፖንሰርሽፕን ናይ መን ናይ ኢማራት ማለት እዩ ኢማራት ብትገብሮ ዘላ ኩነታት ኣከንድዚ ዝዓክላት ኢሉ ነዚ ክትሰምዕ ምፀናዕካ ኢኻ እምበኣር ነዚ ኣብዚ ግብፂ ኢዳ ኢትያላ ድብልዎ ዘለዉ ብካልእ መንገዲ ክንሪኦ ኢና በሩታሪ ብሬቶች ሲል የከፈተው ወታደራዊ ካምፕ ከባድ ጥቃት ተሰነዘረበት ስለዚ ኣብዚ ከም ትሪእዎ ዘለኹም ሱዳን ከቢድ ዝኾነ መጥቃዕቲ ከም ዘካየደትሉ እዩ ዝርገር ዘሎ ኮንትሮቨርሻል ሚሊተሪ ባይዝ ሓደ ኣከራኸሪ ዘሎ ኣብዚ ቤንሻንጉል ጎመዝ ዝበሃል ዘሎ ንሰለስተ መዓልቲ ብውሁድ ዝኾነ መጥቃዕቲ ከም ዝተሃረመን እዚ ድማ ብሰራዊት ሱዳን ከም ዝተገበረ እዩ ዝንገር ዘሎ ግን ኣጋይን ካልኦት ሓይልታት ኣብኡ ክህሉ ከም ዝኽእሉን ከም ዝብልዎ ዘለዉ እዚ ናይ ግብፂ ተሳትፎ ከም ዘሎ ዝብልዎ ዘለዎ እውን ገለ ነገር ክህልዎ ከም ዝኽእል እዩ The base was allegedly funded and directed by the UAE Arab Emirates እዚ ቤዝ ተሃሪሙ ዘሎ ዝበሃል ዘሎ ናይ ኢማራት ከም ዝኾነ እዩ ዝንገር ዘሎ ብኩሉ መንገዲ ድማ ኣብዚ እዋን እዚ ዝተረጋገፀ ሓበሬታ እውን ክንብሎ ንኽእል ኢና እቲ ዳዕ መሰሪዕ ኣብ ኩናት ናይ ሱዳን ዝገብሮ ዘሎ ኩልና ንፈልጦን ፅቡቅ ጌርና ንከታተሎ ዘለናን እዩ casualties and damages approximately ብገምጋም ከባቢ 500 ናይ ዳዕ መሰሪዕ ምስ ዳዕ መሰሪዕ ዝዋጉ ኢትዮጵያውያን ክኾኑ ይኽእሉ እዮም ኣብዚ ቦታ እዚ ዝነበሩ ከም ዝተሃሰዩን ከም ዝተጎዱን እዩ ዝንገር ዘሎ and the attack caused significant structural damage ነቲ ቤዝ ድማ ከቢድ ዝኾነ ሓደጋ ወሪድዎ ከም ዘሎን እዩ ዝንገር ኣወልፂ እንታይ ኢሉ ነይሩ ኣብ ሓንቲ ቪድዮ ናቱ ሰራዊት ናይ ሱዳን መጥቃዕቲ ክገብር ከም ዝኽእል ሓደ ጀነራል ናይ ሱዳን ትእዛዝ ኢና ንፅበ ዘለና እምበር ናብ ኢትዮጵያ መጥቃዕቲ ክንገብር ምዃንና ዘይተርፍ ምዃኑ ነጊሩ ነይሩ ስለዚ again if you are trying to connect the dots ነቲ ነገራት ኮኔክት ክትገብሮም ተጀሚርካ ዝበርሃልካ ነገር ኣሎ if I can find that video ናይ ኣወልፅዒት ክደልያ ክፍትነ ምክንያቱ he already suggested this እዚ ይግበር ከም ዘሎን ክግበር ከም ዝኽእልን ድሮ ገሊፅዎ ነይሩ እዩ እንሪኦ ዘለና ድማ ሕጂ እውን እንተኾነ እቲ ኩናት ክሳዕ ክንደይ ተሓላሊኹ ከም ዘሎ ዝገልፅ ሓበሬታ እዩ but this situation is very complicated ብብዙሕ ነገራት ብዙሓት ፋክተርስ ኣብ ውሽጡ ዘለዎ ብዙሕ ሓይሊ ዝሳተፎ ዘሎ ስለዝኾነ ንሓና ወልፅድ ኣብ ካልእ ግዜ ኣብቲ ናቱ ከይድኩም ክትሰምዑ ትኽእሉ ኢኹም ንሱ እውን ኣብ ካልእ ግዜ ክንሪኦ ኢና ቀፂሉ እንታይ ይብላ ኣለብዚ deceptive tactics Ethiopian government allegedly attempted to hide Air's involvement by dressing Oromia militia in national army uniforms to defend the base ኣብዚ ቦታ እዚ ንምትላል እንታይ ጥቀም ነይሩ ኢትዮጵያ ወይ ብልፅግና እዩ ዝብል ዘሎ ናይ ኦሮሞ ሰራዊት ናይ ብልፅግና ክዳን ከዲድዎም ማለት እዩ እንታይ ገብር ነይሩ allegedly attempted to dressing Oromo militia in national ናይ ኦሮሞ ሚሊሻ ኣምፅኡ ናይ ብልፅግና ናይ ሰራዊት ናይ ኢትዮጵያ ክዳን ከዲኑ ነቲ ቤዝ ትክከላኸለሉ ምክንያቱ ዝኣምኖም ንሱ
ኦሮሞ ስለዝኾኑ ባእታቶም ገይሩ ክከላኸሎ ከም ዝፈተነን ናይ ኦሮሞ ሰራዊት ድማ ሓደ ካብቲ ድሁል ሰራዊት ምዃኑ ዝንገር ምክንያቱ ሓደ ዓቢ ኬንያዊ ፖለቲከኛ ሶማላዊ መበቆል ዘሎ ፍራሕ معلم ዝበሃል እንታይ ኢሉ ነይሩ ተጋሩ ኣውፂኻ ኣምሓሩ እውን እንድሕር ኣምፂኻ ኣሎ ኣውፂኻ ኣሎ በኦሮሞ ዝምራሕ ሰራዊት ኣይኮነን ኤርትራ ክወርር ኣዲስ ኣበባ ክከላኸል ኣይክእልን ኢልዎ ምክንያቱ ክሳብ ኣብዚ ቀረባ ዓመት ባርያ ኮይኑ ዝስምዖ ዝነበረ ናይ ኣእምሮ ግዝኣት ዘለዎ ክሳብ ዝቁርብ ዓመታት ከም ባርያ ዝጥቀምሉ ዝነበሩ ናይ ቤርያ ከም ንባርነት ድማ ንዓመታት ኣብ ልዕሊኡ ዘንሰፋል ከም ባርያ ናይ ባርያ ተሓሳስባ ኣብ ርእሱ ዝነበረ ንዘበናት ሕጂ መራሒ ጌርካዮ ጀነራል ጌርካዮ ዓበይቲ ድፍዓት ከፍርሰልካ ማይንድሰት ናቱ ክቅየር ተኮይኑ ዓመታት ክወስደሉ እዩ ስለዚ ተጋሩ እንተኣትዮሞ ወይ እውን ኣምሓሩ ናይ ኩናት ተመክሮ ዘሎ ንሶም ተጌርካ ምናልባት ናብ ኤርትራ ክኸይድ ኢልካ እውን ክትዛረብ ትኽእል እምበር ብናይ ኦሮሞ ጀነራል ውግእ መሪሕካ ንሸነ ክትስዕር ኣይትኽእልን ኢኻ ግረፍ ካብ ሓፂን ዝተርር ሰራዊት ናይ ኤርትራ ይኮነ ብምባል ገሊፅሎም ነይሩ ዝኾነ ፈታዊ ናይ ኤርትራ ስለ ዝኾኖም ክትብልዎ ትኽእሉ ግን ካብ ኮንነት ዝረሓቐ ድማ ኣይኮነን so logistical hub satellite images and academic reports have Yale University in America suggests that Asosa Airport is being used as a vital supply and maintenance hub for RSF operations, allowing them to launch cross-border attacks to Sudan from Ethiopian soil. So, the satellite images ካብ ዓበይቲ ዩኒቨርሲቲታት ከም በዓል የል ዝወፁ ዘለውን ተሪናዮም እዚ ኣሶሳ ዘሎ ኤርፖርት ምሉእ ኣገልግሎት ናቱ ነቲ ናይ ዳዕመ ስርዕ ስራሕ ከም ዝኾነን ካብኡ ተበጊሶም እውን ብድሮናት መጥቃዕቲ ይገብሩ ከም ዘለዉ እዩ ተረጋጊፁ ዘሎ እዚ ከዓ ብልፅግና ዝኾነ ይኹን መጥቃዕቲ ኣብ ልዕሊኡ እንተወረደ ዝድንግፀሉ ኣካል ክህሉ ይኮነን ምክንያቱ ኣገይን እዚ ሰብ እዚ ስርዓት እዚ ናይ ብሓቂ ኣብ ኩሉ ኢዱ ዘእተወን ኣብ ኩሉ ረሳሕ ስራሕ ቀዳማይ ተሰላፊ እዩ ሻዕብያ እናሓገዞ ከሎ ንህላዊኡ እናተቃለሰ ከሎ ምስ ፀላእዩ ህወሓት መኺሩ ንሻዕብያ ከጥፍእ ዝሓሰበ እዩ ሓንጎል ናይ ኣብይ ኣሕመድ ናይ ብሓቂ ብተንኮልን ብክፋእን ዝመልአት እያ ትፀገም ግን ክትንኩል እውን ብልሒ የድልየካ እዩ እታ ብልሒ ግን የብሉን ኩሉ ተንኮል ዓይነት ክሓስብ ይኽእል ግን እቲ ብልሒ ናትካ ርቀት ስለ ዘይብሉ ኢንተሊጀንስ ስለ ዘይብሉ ክንምንታይ ተንኮል ተሓስብ ልክዕ ከምዚ ተንኮለኛ ገዝኡ ግን ኣብ ሑፃ ዝገብር እዩ ማለት እዩ ስለዚ ኣብ ሑፃ ዝተተኸለ ሰራዊት እዩ ዘሎ ዓቕሚ የለን ጥልቂ ዝኾነ ወይ ከዓ ውሽጢ ዝኣቶ ዕምቆ ዘሎ ተሓሳስባን ስትራቴጂን ስለ ዘይብሉ ነፍሲ ወከፍ ዝፈተና ተንኮል ኣብ ኣኸላይ ትሞቱ ስለዚ እቶም ምስኡ ዝመኽሩ ድማ ፅቡቅ ገይሮም ስለ ዝምዝምዝዎ ቤላ ገይሮም ኣብ መፃወድያ ቤላ ገይሮም እዮም ዝእትዎ that's why እዚ ብዚ ትሪእዎ ፅናዕኩም ግብፂ ምስ ሱዳን ኣትያላ ዝብልዎ ዘለው እዚ ሓቅነት ክህልዎ ከም ዝኽእል ርዱ እዩ ስለምንታይ ኢማራት ኣብ ከቢድ ዝኾነ ታኺላ ኣትያ ስለ ዘላ ግብፅን በዓላ ፀገም ኣለዋ ግን ወታደራት ናታ ግን ኣብ ኩናት የለውን ኣብ ልዕልያ ሚሳይላት ይወርድ የለን ስለዚ ብቕልል ዝበለ ሎጂስቲካዊ ዓቕሚ ሰራዊት ሱዳን ድሮ ካብ ኢትዮጵያ ዝመፅእ ፈተና ስለ ዘለዎ ንሰራዊት ሱዳን ደጊፍካ ምስ ኮንካ ነዚ ቦታታት እዚ ክትቋፀሮ ምፍታን ካብ ሓሊፍካ ድማ ንሰራዊት ናይ ንብልፅግና ካብቲ ከባቢ ጌርድ ክትብትኖ ምኽኣል ኣብቲ ከባቢ ጌርድ ድማ ኢንስታቢሊቲ ዘይርግኣት ከተስፍን ምኽኣል ንፋኖ ደፊእካ ናብ ብልፅግና ገፁ ከይዱ ወላ እውን ንብልፅግና እንተደይ ሰዓሮ ብልፅግና ግን ዝኾነ ይኹን ዓቕሚ ዘይብሉ ዝደስከለ ሓይሊ ንክኸውን ክገብሮ ናይ ግብፂ ከይደቀሱ ዝሓልምዎ ነገር እዩ ስለዚ ከም ንሪኦ ዘለና እዚ ጉዳይ እዚ ድማ እታ ኣብ ዶብ ናብ ኢትዮጵያን ሱዳንን ዘሎ ቀይሕ ገይሮምሉ ዘለው ካብ መጠን ንላዕሊ ኣገዳስነት ዘለዎ ስትራቴጂካዊ ቦታ እዩ ንግብፂ እዚ ኩናት ሕጂ ተጀሚሩ ዘሎ ዝበሃል ዘሎ እዚ ማዓስከር ተባሂሉ ዘሎ ድማ ኤግዛክትሊ ኣብቲ ንሳቶም ኤክስትሪምሊ ሰንሲቲቭ ዝብልዎ ቦታ ናይ ኢትዮጵያ እዩ ተገይሩ ዘሎ ስለዚ ግብፃውያን ሓንጎሎም ትክክል ሰርሕ ተኮይኑ ርሙሳት ዘይኮይኖም ኣብ ገለገለ ርሙሳት ምዃኖም ይፈልጥ እየ ምክንያቱ ንረብሖም ዝጓዩ እውን ኣይኮኑን ብጀካ 6 ሜትሮ ዝኾነ መልሓስ ዘይኮነ ብተግባር ወላ ሓንቲ ዝገብሩ ይኮኑ ናብቲ ሚድያ ከም ክግዕሩ ኢኻ ትሪኦም ኣብ ባይታ መፂኦም ግን ነቲ ኩነታት ንክቕይሩ ከም ሎሚ ምቹእ ግዜ የለን ኣሚን ከም ግብፃዊ ኮይኑ ሲ ርእሶም ትክክል ዝሰርሕ ተኮይኑ ርእሶም ክሰርሕ ሲ ምሁራት እኒኦም ሊቃውንቲ እኒኦም ትብለኒ ሊቅነት ናትካ ኣብ ባይታ እንታይ ክትገብረሉ ትኽእል እዩ ንጎቦ ምሸትን መልሓስካ ገቲርካ ብጎረሮነት ሓኒቕና መባልቲ ወይስ ተረሚሱ ዘሎ ስርዓት ናይ ብልፅግና ስጉምቲ ወሲድካ መፍትሒ ትረክብ እዩ so what is their solution ንጎቦ ምሸትን ያ ሓቢብና ዶናልድ ትራምፕ በጃኻ ርድኣና ያ ሓግዘና ነበልካ ለንቀነ
ናይ ግብፂ በራዒ ዓብዱልፈታሕ አልሲሲ ሓድ ድፍንቕንቕ እናበለ ናብ ትራምፕ ብጃኻ ገለ ግበረልና ዝብል መልእኽቲ ውፅኡ ነይሩ ዌይክ አፕ ማን ተንስስ ሽግርከ በዓልካ ፍታሕ ብልፅግና ክሳዕ ክንዶ ሓይሊ ዘለዎ ይኮነን ኤርትራ ከማን ክውረር እየ እናበለት ናቶ ናብ ዶናልድ ትራምፕ ወላ ናብ ኤውሮፓ ሕብረት ቴሌፎን ብማይክሮፎን ጌራ ተዛረበትን ካባኻ ድማ ትንእስ ኤርትራ አብይ አሕመድ ንጎም ምሸትን ክወረድከ ክብላ ከሎ ሰብኣይ ተኮይንካ ቅረብ እያ ኢላቶ ምግዓር ኣይኮነን ግበራ ተንከስበል እንታይ ከም ንገብረካ ድማ ባዕልና ንፈልጥ ኢሎም እዚኣ ከማን ኣወል ኢልዎ ፕሬዚደንት ኢሳያስ ነዚ ጉኑፍ ሰብሲ ኣይምልሰሉን ኢሉ ዓሻ ስለ ዝኾነ ንዓሻ መልሲ ኣብ ፅንፅዋይ ናይ ዓያሹ ኣይዕደምን ኢሉ ስለዚ እንታይ ማለት እዩ እቶም ግብፃውያን ናይ ብሓቂ ትፀገሞም ናይ መልሓስ ትፀገሞም ወይስ ናይ ባይታ ትፀገሞም ባይደ ወይ ግብፃውያን እንታይ ገብሩ እዮም ዝደልዩ ኣሜሪካ ከይትግዶም ኣይኮኑን ዝፈርሑ ግብፃውያን ካብኡ ዝሓለፈ ፍርሂ ዘሎ ኣሜሪካ ነቲ ትቦም ሓገዝ ጠጠው ከይተብሎ እዩ ተረዲእሞ ኣሎ ግብፂ ማለት ኮምፕሊትሊ ብሓገዝ ዝነብር ሃገር እዩ ካብ IMF ሓገዝ ኣለዎ ካብ ኣሜሪካ ሓገዝ ኣለዎ ካብ ኤውሮጳዊ ሕብረት ሓገዝ ኣለዎ ካብ ቻይና ሓገዝ ኣለዎ ካብ ራሽያ ሓገዝ ኣለዎ ካብ ኢማራት ቢልዮንስ ኢንቨስትመንት ተባሂሉ ዝመፅእ ገንዘብ ኣሎ ካብ ስዑድያ ክመፅኦ ይደሊ ካብ ቀጠር ክመፅኦ ይደሊ ካብ ኩሉ ክመፅኦ ስለ ዝደሊ ነዞም ኩሎም ጎይቶት ክሕጉስ እዩ ዘለዎ ሽግርናቱ ድማ ካብ ኢትዮጵያ ብልፅግና እዩ ዝመፅእ ብልፅግና ድማ ረጤት ናይ ኣሜሪካ ክልቲኦም ኣብ ሪጋ ናይቲ ረጤት እዮም ዝራኸቡ እኮ ግብፅን ኢትዮጵያን ንሓድሕዶም ይበኣሱ ኣብታ እንዳ ረጤት ናይ IMF ወርልድ ባንክ ኢማራት ቻይና ኤውሮፒያን ዩኒዮን ዋሽንግተን ኣብ ኩሉ ናይ መለመኒ ቦታ ክልቲኦም ኣብኡ ኣለዉ ማዕረዮም ከዓ ስለዚ እንዳስዋይ ስጉምቲ ክወፁ ዘይክእሉ ኣቢዶም ስለ ዘይኮነ እዚ ጉዳይ እዚ ድማ ንሓድሕዶም ክካሰሱ ልክዕ ከምዚኦም ክልተ ክለባት ምሽ ኣለው ከም ሕሱም ዝግዕሩ ሽዑ ማዕፆ ክፍት ምስ ኣበልካሎም ኢሎም ትንድብሉ ኣሎ ቪድዮታት ሪኢኹም ኣለኹም ከምኡ ዓይነት ባህሪ ኢኻ ትሪኢ ኣሎም ብከዝ ናይ ግድን ሽግሮም ክፈትሑ ዝኽእሉ ኣብ ጣውላ ክፈትሕዎ ከም ዘይክእሉ ዓለም ምሉእ ረብሪባትሎም እያ so Egypt if they really care about the situation this is their thing their time I think ነቲ ኩነታት ተጠቂሞም መፍትሒ ክገብሩሉ ድዮም ኣይገብሩሎም ነዚ ጉዳይ እዚ ሕጂ ንዓታቶም ዝምልከት ነጥቢ መፅኢ ከም ዘሎ ይዝንገር ምክንያቱ ከባቢና ኣብ ኣዝዩ ሴንሲቲቭ ዝኾነ ደረጃ ስለ ዘለና ኣብ ከቢድ ዝኾነ መድረክ ስለ ዘሎ ሱዳን ናይ ህላዊ ሕቶኦም ናይ ግድን ክንገብሮ ኣለና ብዝብል መንገዲ ክንቀሳቀሱ ኢና ንሪኦም ዘለና እዚ ከዓ ሕጂ ኣሽሓት ህዝብና ቀተለ እኳ ፀሎት ዝገብር ዘሎ ትሪእዎ ኣለኹም ኣነስ እንታይ ከም ንገብር እኮ ጠፊና እቲ ኣምላኽ ተበጃኻ ነዚኦም መታለልቲ ኢለ ኣለና ኣነሲ ሕማቕ ትገብርቲ ኮይንካ ፀሎት ምግባር ኣይትገድፎን why do you have to be so fake እዚ ሕጂ ትሪእዎ ዘለኹም ኣብ ኣልፋሸር ጥራይ ለሚት ሽሕ ሰብ ቀቲሉ ኣሎ ዝበሃል ዘሎ እዩ ብሕማቕ መንገዲ ብጣዕሚ ናይ ደመሰሪ መራሒ ማለት እዩ ኣብዚ ድማ ፀሎት ናገበረ ይዝረአ ዘሎ መስኪና ኣነስ ኣምላኽ የደንግፀኒ ነዚኦም ኩሎም ከማናራየ ሱቕ ኢሉ ክኸይድ ትግደድ ኣሎ ኣነ በዛ ነፍሰይ ይብለኩም ኣለኹ ሓደ ነገር ሕማቕ ክገብር ከለኹ ንኣምላኽ ሓግዘና ይብሎኒ I know for a fact ኣምላኽ ንሕማቕ ከም ዘይሕግዘኒ ተዋ ሓደ እቲ ሕማቕ ገብሮ እንተለኹ ኣምላኽ ዘይፈትወቶ ኮይኑ ስቕ ኢለ ባዕለየ ዝገብሮ ክገብሮ እንድሕር ኮይነ ማለት እዩ እምበር ሰብ እናጨፍጨፍካ ንኣምላኽ ትፅልየሉ እንታይ ምክንብል ኢና ሓደ ግዜ ብግብርና መንግስቲ ሰማይ ዲና ናብቲ ገሃር ነብሳት ኣይንፈልጥን ኢና ግን ኣነ ይብል ኣብቲ ገሃር ነብሳት ምስ በዓል እዚኦም ክንራኸብ እንተኮይንና ብኸምኡ እዩ ሓደ ከምኡ ኢለ ዝዋዘ መንግስቲ ሰማይ ዲኻ ኣብቲ ገሃር ነብሳት ኣምላኽ እዩ ዝፈልጦ ግን ብርግፅ ኣብቲ ገሃር ነብሳት ዝኣቱ ገለ ሰባት ኣብኡ ከማን ክንረኽቦም እንድሕር ኮይንና እዚ ክንጣፍእ ኣለና ኣብኣ ከይንኣቱ ኢለ ዝመክር ንሰብ ግን ዝኾነ ናይ ኣምላኽ ስብከት ገብረልኩም ኣይደልን እየ it's just sometimes ክፈርድ እውን ዓቕሚ የብለይ ትሪኦ ዘለኹ ከም ሰብ ክሪኦ ከለኹ ግን ዘፈንፍን ተግባር ይበሃላ ያነ